كاب استوديو زينا ار تي في عزو السلام تانا تقبلوا خبرات تعذبتنا خمي تمسيو نيلوم سنبت 14 حدار ساعة 9 مشز تدالو زيناتات وشتن وصان حزنا لكم كريمنا لنا كسافت سامين مكتتالكم زعدم يفرم قده فلما كندي ارست زينا لومي بستقبر مرمراتات 4 زيقاتات بكورونا ملكافهم كالرقاقس نقولو 23 تفانيم 3 دمر بمتفى اليوم أما حدار زوبا سمينا وقيح بحري أبنو زوبا فعبت بتكبار مدبات لمعاتن تراكم من زتكور ركباتا كايدا زوبا معكل استمرتم محدر تغبابي من محدارون لمعاتون مدبات نمور تاس كم سرعو قليسهم من قستي إثيوبيا من محدار أمريكا بالعلي إرتران زاوجو زي حقاو بينا وتقدا خنينهم أهقراو على كلمة أعقابي كم زي كونه بستقلت اسمهم تزازيمهم أبي إكوادور رابط محبوس بزقات من جيجت أستاذ 7 سبعات مويتهم حبريتا كمنيستر تاعنا لومي أم مرمرن موشبن مأكلات زباتات مأكلن قاش باركان بستقبري ناي لابوراتوري مرمراتات 4 زيقاتات بكورونا فيروس ملكافهم ترقاقي سلو نساتهم سلسته كابزوا مأكل مالت ممرمري مأكلات 4 سمرة سنبلن شكتن حدد ما كاب موشبي مأكل أديبارة زباقاش باركام إذا خمزيل نقول كورونا فيروس ترخيبهم أو هوسبيتالات تعاقيبهم كنكن كجبر اللهم زصنحو 10 شوعته كاب زبادوب شدشت دما كاب زبا مأكل بتغلالا إسران سلستن زيقاتها تحويهم كفانون كله 205 عامد كمون 8 عامد زعدميهم كلت تدك تبعتين قال شوعتن عامد قال نستيتن كاب زبا مأكل بموت تفلي معلوم بزم مسرت زي تغلال عصري بكورونا فيروس تلخفو زكاتاتنا حساب لومي شوعت 55 بس يحلم شدشت 800 سان كلتن كابزياتهم حاوي مستفانو 51 بمستفليو 240 كلتن دما جنا اب هوسبيتالات تعاقبهم زركوب يوم منستر تاعنا 14 حدار كلتشين 11 أما حداري الزبا سمينا وقيح بحري أمنو زبا فعبتا بمحيال هزباوي ودابتاتن تراكم أب مكلال حزرتات محبرا وقلقلوتن زيتكور ركباتا كايدا وكيل إرينا دمسات سقاين زدالو زينا وصبصا فرتنا عندهم كتغربيا أما حداري الزبا سمينا وقيح بحري ويزور أسمرة أبرها كابت شعتك 17 حدار أبنو الزبا أفعبتا بزقبرتو عدت أبتقبار مدبات لمعاتن تراكم من زيتكور ركباتا كايدا أب كتما أفعبت مسعب بيت عدي أبلات بايتو أما حدرت كبابي حلفت استفلاليات كالاتن كالوتن أبز قبرو تركب ويزورو سمرت أم حيال هزباو ودابيتاتن ترؤو أم مقلال حسرتات محبراو أقولقلوت مدبات ريتا كبابن أقداس النتو أبتعنان نتفتات مقرابن تلوو أب كليمان أكبابن كومون زي متكبار فاينانساو ممرحيتاتن سعبيناتن تزراريبام أب حوس كتماتاتن من محدارات كبابن أم انقصاص جنزب كقاطمو زصنحو تريوتات كومون هزبي بزعبا زواطو جنزب تصوي حبريتا زي مهابس فترو زلو سعبينات نمقلاي سقمتتات كوسودن بعتب كسرحلون مخانو زحبرت ويزورو سمرت عن بابر تعدي عبي تعدي أب استفلالية صفحتات زركو بحلفتي بعبي دما هزبي اجامم كل تلابيام ويزورو سمرت بزيكازي نخونتاتا ننو الزوباتات نقفا قرورانا روحان كمو كسكوينا تقلقل زلا هوسبيتالا فعبت بمبصح نتفتاتا دحر معزاب زلا واحد رتات مسالت عن تحت أرض مفتاح كوسود بزعبا زلوهم سقومتتات مس حلفتن حكايمن حسب تلواويطام نما محدار كباب قلامت تقعيزاون بتبقسو نبرتن استسرح مثل نفس طوراتن حموماتن دحر معزاب مس نبرت اب زكايد تركب اب تمرتن طعنان زغبر زلو وفري تزيد لوطيت زركبوم حزب بغبو مس تقوملو مخانو بمطقاس دق انستيون ام اد تمرتي ام الاخ بوغن ولد زرق دخامات نمقلاي عبيت عدنا نبابرتن صلاو ترኦም كتقومو تلابيام تساتفت بقدوم نتو قداين مفواس زكالهم كم زقبرو بمرققات أما دايما رخبيتات مقعزيان كقرب ما ينزلو تقامات فتح كنا ديالهم تلابيوم أب زوا ماكل كاب كل تشحن 10 شعاتن عمة مرجم ميروم أب صراح نتصنحن يقول قلوت قزيهم زبقو عن متكا كاب شعات تحدار أب 10 سلسته من محدار نقص زباتات كتماس مران سلسته من محدار نقص زباتات قطرن بتغلالا أب 8 سلسته من محدارات كبابي زكا زلو مرجع محدر تخبابن أن بابر تعدن تمالن لومنون كتسيل وعلوم وكيل إرينا يوناتان يعبيون زدالو صبصاب قرمسكال قرز جهر كأوربايو
ኣብ ዞባ ማእከል ካብ 7 ሕዳር ኣብ 83 ምምሕዳራት ከባቢ ኣብ ዝካየድ ዘሎ ምርጫታት ዝተመርጹ ኣብ ማሕደርቲ ከባቢ ምምሕዳራውን ልምዓታውን መደባት ንምውጻጽ ዝተሰከምዎ ረዚን ሓላፍነት ብብቕዓት ንምትግባር ዘለዎም ድልውነት ኣረጋጊጾም እቲ መስርሕ ምርጫ ብ13-17 ሕዳር ኣብ ምምሕዳራት ከባቢ ቤት ምኻ ማይ ኣፍራስ ዊና ማእከላይ ሰፈር ማይ ጭሆት ማይ ወላኹ ልምዓት ምህራም ጭራ ኤክስፖ ዕዳጋ ዓርቢ ሓርነት ዓዲ ሰግዶ ካምፖ ብሎ ዓዲ ሃብስሉስ ሽንጅብሉቕ ዓሽማግለ ጻዕዳ ክርስቲያን ወኪ ደቕሰብ ደፈረ ዛግር ሕምብርቲ ላውየንን መርሓኑን ይካየዱ ዒሉ ኤሪና ዝተወከሰቶም ሓደሽቲ ኣብ ማሕደርቲ ከባቢ እምነት ኣሕዲሩ ንዝመረጾም ህዝቢ ብቕንዕናን ትግሃትን ንምግልጋል ዘለዎም ድልውነት ብምግላጽ ኣብ መንጎ ትካላት መንግስትን ህዝብን ከም ድንድልን መላጎቦን ኮይኖም ካብኦም ዝሕተት ከም ዘማልኡ ኣረጋጊጾም ክቡር ብምዃኑ ከምቲ ነብሱ ክቡር ምዃኑ ኸ ንዓና ስለ ዘኽበረና የቐኘልና በቲ ዝሓለፈ ጌጋታትና ተኣሪምና ኸ ንድሕሪ ሕጂ ብዝበለጸና ክንሰርሕ ከዓ ቃልኣቱ ስለዝደለኹምና ንሕና ኸኣኒ ከምታ ኣሚንኩም ሓላፍነት ሂብኩምና ዘለኹም ልዕሊ እቲ ቅድሚ ሕጂ ዝሰራሕናዮ ንሕና ዝመረጽኩምና ክነገልግለኩም ኢና እምበር ሓለፍትኹም ከም ዘይምዃንና ስለንኣምን ክነገልግለኩም ኢልኩም ድሕሪ መሪጽኩምና እስኹም ተገልገልቲ ስለ ዝኾንኩም ንሕና ገልገልቲ ስለ ዝኾንና ክነገልግለኩም ኢና ብልቢ ክንሰርሕ ኣብ ቅድሚ ኩሉ ቃልኣቱ ብህዝቢ ከተመሓድር ትኾንካ እስኻ ከዓ ተወፋይነት ክህልወካ ኣለዎ ብዘይ ተወፋይነት ንህዝቢ ክትመርሕ ክትኣሊ ከተካይድ ኣይትኽእልኒ ኢኻ ቀዳምነት ህዝበይ ኣነ ውፈኡ ካልኣይ ነገር ከዓ ንህዝበይ ጎስጒሰይ ኣንቂሐ ከኣኒ ኣብቲ ልምዓት ክሳተፍ ከም ዘለዎ ኣነ ሓላፍነት ተሸኪመ ኣለኹ ማለት እዩ ኣብቲ መስርሕ ምርጫ ቃል ዘስምዑ ኣብ ማሕደርትን ውሳን ዞባታት ብወገኖም ህዝቢ ኣብ ማሕደርቱ ኣብ ምምራጽ ዘረኣዮ ጭዋ ኣተሓሳስባን ኣካይዳን መርኣያ ሰሪጹ ዘሎ ንቕሓት ምዃኑ ብምጥቃስ መጎሶም ገሊጾም ምምሕዳራት ከባቢ ዓዲ ንፋስ ዓዲ ኣበይቶ ዓዲ ሙሳ ሓዳስ መካነ ገነት ብርሃን ዓይኒ ዓዝየን ዝባንበዱ ኳዝየን ዓዲ ረጊት ዓደንጎዳ ዓሻኻ ዓርበ ረቡዕ ጉልዒ ጠማምዖ ትረዲሺ ከምኡውን ጸሎትን ሓድሽ ዓድን ዝርከበን ምምሕዳራት ከባቢ ኣቐዲመን ብ7 ሕዳር ኣብ ማሕደርተን ከም ዝመረጻ ዝዝከር እዩ ዕላማ ናይዚ ብሰንኪ ስግኣት ለበዳ ኮሮና ቫይረስ ብሓደ ዓመት ዝተናውሐ ምርጫ ነቶም ካብ 2017 ኣብ ስራሕ ዝጸንሑን ናይ ኣገልግሎት ግዚኦም ዘብቅዐን ንምትካእ ኮይኑ ክሳብ መወዳእታ ወርሒ ሕዳር ክቕጽል እዩ ሕማም ሽኮርያ ንምክልኻል ኣብ ስርዓት መጋገባ ጥንቃቐ ክግበርን ኣካላዊ ምንቅስቓስ ክዝውተርን ሃገራዊ ማሕበር ሽኮርያ ኤርትራ ብምኽንያት ሎሚ 14 ሕዳር ተዘኪራ ዝወዓለት ኣህጉራዊ መዓልቲ ሽኮርያ ጸዊዑ ወኪል ኤሪና ዮናታን ይዕብዮ ንዘዳሎ ዜናው ጸብጻብ ሊድያ ተኽለማርያም ሕማም ሽኮርያን ሓልክታቱን ንምክልኻል ኣብ ስርዓተ ኣመጋግባ ጥንቃቐ ክግበርን ኣካላዊ ምንቅስቓስ ክዝውተርን ከምኡውን ወልፊ ሽጋራን ኣልኮላዊ መስተን ወጊድ ክበሃል ሃገራዊ ማሕበር ሽኮርያ ኤርትራ ኣዘኻኺሮም ኣቦ ወንበርቲ ማሕበር ዶክተር ጎይቶኦም መብራህቱ ብምኽንያት 14 ሕዳር ኣህጉራዊ መዓልቲ ሽኮርያ ምስ ኤሪና ብዘካየዶ ቃለ መሕትት ጠንቂ ሕማም ሽኮርያ ብዝሒ መጠን ሽኮር ኣብ ደም ምዃኑ እዚ ድማ ቆስጠ እኹል ኢንሱሊን ምፍራይ ምስ እተቋርጽ ዝስዕብ ከም ዝኾነ ኣብሪሆም ቀንዲ ምልክታት ሕማም ሽኮርያ ምንካይ ሓይልን ክብደትን ሰብነት ቀልቀልጢፍካ ምሻን ከምኡውን ምጽማቕ ከም ዘጠቓልል ጠቒሱ ድማ ሕማም ሽኮርያ ወቕዒ ዑረት ሕማም ልቢ ድኻም ኩሊትን መቑረጽቲ እግርን ከስዕብ ከም ዝኽእል ኣረዲዮም ሰለስተ ዓይነት ሕማም ሽኮርያ እዮም ዘለዉ ቀዳማይ ካልኣይን ካልእ ከዓ ብሰንኪ ጠንሲ ዝመጽእ ሕማም ሽኮርያ ኣሎ ፍላይቲ ካልኣይ ዓይነት ሕማም ሽኮርያ ብዓበይቲ ብብዝሒ ግዜ ዝረአ ከም ተቀደም ኢለ ዝተቆስቆ ምክንያታት ክኸውን ተኻእለ ፍላብቲ ናይ ቀዳማይ ዓይነት ሕማም ሽኮርያ ግን ኣብ ቆልዑ እዩ ዘድል ኣብዚ ሕጂ እዚ ቆልዑ ክብል ከለኹ እቲ ዕድመ ኣብ ዝተሓተ ደረጃ እውን ክጅምር ኣብ 6 ወርሒ ዓመቶም ዝጅምሩን ኣለዉ ኣኩም ኣብዚ ሕጂ ናይ ስድራ ቤታት ፍልጠትን ንቕሓትን ቅድም ኢለ ከተቆሶ ዝፀናሕኩ ኣገዳሲ ኣብ ነብስካ ጥራሕ ዝመፀካ ለውጢ ናይ ምዕባር ሸውሃትካ ምዕፃው ጽምኣት ናይ ማይ እንደገና ብብዝሒ ማይ ናይ ምስታይ ድሌት እኳ እንተሃለወ ኣብ ቆልዑ ግን እዚ ምልክታት ዘይከሪኦም ይኽእል ግን እቶም ቆልዑ ዋላ እኳ እቲ ዝነበሮም ናይ ምምጋብ ክእለቶም እናጎደለን እናዓበሩን ምዕባር ጥራሕ ዘይኮነ እውን ኣብዚ ድል ሓለፍታ ክበፅሑ ስለ ዝኽእሉ እቲ ቆልዓ ካሊእ እዚ ኢልካ ዘይኮነሲ ቀልጢፍካ ናብ ከባቢኻ ዘሎ ሕክምና ምውሳዱ ኣገዳሲ እዩ
ኣብ ሃገርና መንግስቲ ኣብ ጽላት ጥዕና ብዝገበሮ ገዚፍ ወፍሪ ብርክት ዝበሉ ተመሓላለፍቲ ሕማማት ከም ዓሶ፣ ዓባይ ሰዓል፣ ኤድስ፣ ኒፍዮ፣ ፖሊዮን ካልኦትን ኣብ ትሕቲ ቁጽጽር ክኣትውን ከለዉ ብኣንጻሩ ሕማም ሽኮርያ እናወሰኸ ከም ዝመጸ ዝሓበረ ዶክተር ጎይቶም ኣብ ሃገርና ንሕሙማት ሽኮርያ ነጻ ኣገልግሎት ሕክምናን መድሃኒትን ከም ዝወሃቦም በዚ ድማ ኤርትራ ሓንቲ ካብተን ብኣብነት ዝጥቀሳ ሃገራት ኣፍሪቃ ምዃና ገሊጾም መንግስቲ ነዚ ንሕሙማት ሕማም ሽኮርያ ነጻ መድሃኒት ይዝብ እቲ ዝውሃብ መድሃኒት ወርሓዊ ወሃቢዩ ኣገሊ ርሕቕ ዝበለውን ከከም ኩነታት ናይቲ ሕሙም ሪኢኻ እውን ናይ 2 ወርሒ ገለ ክትብ ትኽእልኻ ግን ወርሓዊ ንኩሉ ሕሙም ይወሃብ በቲ ዓቐኑ ተራእዩ ተሓኪም ዝኣዘሉ ወርሓዊ ወሃቢዩ ርሕቐትን ገለን ሓልዩ ሞ ግምት ዘእትዎ እንተኮይኑ ተሓኪም ከዓ ናይ 2 ወርሒ 3 ወርሒ ኢሉ ክእዝዝ ዝኽእል እዩ ማለት እዩ እኹል ዝኾነ መድሃኒት እዩ ዝቐርብ ምናልባት ኣብዚ ናይ መድሃኒት ሕቶ ክዛረብ ከለኹ እዛ ሃገርና ኤርትራ ከም ምስ ካልኦት ሃገራት ኣወዳዲረ ክሪኣ ከለኹ እታ ፍልይቲ ሃገር ኢልካ ወይ ከዓ ፍሉይ መንግስቲ ኢልካ ክፅውዖ ምክንያት ኣጎራባቢትና ኩሎም እቶም ሕሙማት ናይ ሕማም ሽኮርያ ገዚኦም እዮም ዝጥቀሙ ካብ ጎረባቢትና ርሕቕ ኢልና ካልእ ሃገራት እውን እንተኸይድና እውን ገዚኦም እዮም ዝጥቀሙ ኣብዚ ግን ብነፃ ኢኻ ትረኽቦ በነፃ ናይ መድሃኒት ጥራሕ ዘይኮነ መመርመሪ እውን ከይተረፈ ዝግበረልካ ክንክንን እንደገና እንቲ ትምህርቱን በብእዋኑ ዝውሃበካ እዚ ኩሉ ብነፃ እዩ ኣብ ሃገርና ቁፅሪ ሕሙማን ሽኮርያ ብገምጋም ልዕሊ 100,000 ምዃኑ እንትኾነ ኣብ ሃገራዊ ማሕበር ሽኮርያ ዝተጠርነፉን መለለይ ካርድ ኣባልነት ዝሓዙን 15,000 ጥራይ ምዃኖም ጠቒሱ ድማ ኣብ ማሕበር ምጥርናፍ ብዙሕ ረብሓታት ስለ ዘለዎ ሕማም ሽኮርያ ዘለዎም ዜጋታት ተመዝጊቦም ተረባሕቲ ክኾኑ ኣተሓሳሲቦም ሓደ በዚ ሕማም እዚ ዝተለኽፈ ሰብ ኩሉ ኣባል ናይዚ ማሕበር ኮይኑ ክምዝገብ ኣገዳሲ ምዃኑ ክፈልጥ ክኽእል ኣሎ ረብሓ ናይዚ ማሕበር ኮይንካ መምዝጋብ ልዕሊ ዝኾነ ይኹን ነገር ሓንቲ ካርድ ኣላ ናይ ኣባል ማሕበር ሽኮርያ ትብል ነሳ ከም ነፍሲ ድሕን ጌርካ ክትወስዳ ክትክእል ኣለካ እዛ ካርድ እዚኣ ሒዝካ ድሕሪ ፀኒሕካ እሞ ዝኾነ ይኹን ነገር ኣብ መገዲ ኣብ ዝኾነ ይኹን ኩርናዕ ድሕሪ ጋጢሙካ ንሳ ዝረኣየ ሰብ ነታ ካርድ እዚኣ ርዩ ሕማም ሽኮርያ ከም ዘለካ ስለ ዝፈልጥ ከኣልየካ ክእል ሓላፍነት ጉባእ ኣለዎ ከኣልየካ ተሸኪሙካ ከዓ ናብ ሕክምና ክበፅሕ ኣለዎ ማለት እዩ እዚ እቲ ኣብ ውሽጢ ሕብረተሰብ ክፈልጦ ዘለዎ እዩ እዚ ልዕሊ ዝኾነ ይኹን ነገር ተረዲእና ክነብላ ዘለና ካልእ ከዓ እዚ ሕማም ሽኮር ዘለዎም ሰባት እንድሕሪ ለሊናዮም እንታይ የድልዮም ሞራላውን ስነ ኣእምራዊ ሓገዛት እውን የድልዮም እዩ እዚ ሞራላውን ስነ ኣእምራውን ሓገዝ ክረኽቡ ንድሕሪ ኮይኖም ንባዕሉ ኣባል ሕማም ሽኮርያ ኮይኖም እታ ካርድ ምስ ትህልዎም ጥራሕ እያ ዶክተር ጎይቶም ኣብ መወዳእታ ንዓለምና አንጠላልዩ ብዘሎ ለበዳ ኮሮና ቫይረስ ሕሙማን ሽኮርያ ካብ ቀንዲ ተጠቃዕቲ ስለ ዝኾኑ ንድሕነቶም ማስክን ፅሬትን ከዘውትሩ ኣዘኻኺሩ ኣህጉራዊ መዓልቲ ሽኮርያ ብደረጃ ዓለም ንመበል 34 ብደረጃ ሃገር ድማ ንመበል 21 ግዜ ትዝከራላ ሎማ ዓመት ንፈተነ ዘርእዎ ብትካል ሕርሻዊ ምርምር ሓልሓለ ዝተዓደሎም ናይ ዘይተኣድሪ ዘተባብዑ ውፅኢት ከም ዝረኸብሉ ሓረስቶት ንኡዞባ ሰገነይቲ ገሊፆም ኣቐዲሙ ምስቲ ዘርኢ ዘላልያ ኣስተምሮ ከም ተዋህቦም ዝሓበርቶም ሓረስቶት ኣብ ቀዳማይ ፈተነኦም ዝረኣይዎ ውፅኢት ካብ ትፅቢቶም ንላዕሊ ከም ዝኾነ ሓቢሮም ኣብቲ ፈለማት ዘርኢ ንዓኣቶም ሓድሽ ብምዃኑ ስክፍታ ከም ዝነበሮም ድሒሮም ግን ብውሕድ ፃዕሪ ኣብ ውሽጢ 3 ዋርሕ ፍረ ስለ ዝሃቦም ብልጩ ከም ተገንዘቡ ብተወሳኺ ኣብሪሆም ሓላፊ ቤት ጽሕፈት ሚኒስትር ሕርሻ ኣብቲ ንኡዞባ ኣቶ ኢያሱ ሰፋ ብወገኑ ሎሚ ዓመት ክራማት ኣብ 27 ሄክታር ናይ ዘይቲ ኣድሪ ከም ተዘርአ ኣብ ኩላቶም ዝተዘርኣሎም ከባቢታት ድማ ጽቡቕ ዝናብ ስለ ዝረኸበ ኣብ ደረጃ ፍረን ዓጺድን ከም ዝበፅሐ ገሊፆም ናይ ዘይቲ ኣድሪ ብዘይካ ተቁጠባዊ ረብሓታቱ ትሕዝቶ መሬት ኣብ ምስባሕ ከምኡውን ዕንበብኡ መግቢ ንህቢ ኣብ ምጉሓስ ኣስተዋፅኦ ከም ዘለዎ ዝሓበረ ኣቶ ኢያሱ ምስ ተዘርአ ብዙሕ ጉልበትን ፃዕርን ስለ ዘይሓትት ኣርባሒ ከም ዝገብሮ ኣረዲዮም ኣቶ ኢያሱ መወዳእታ ብሓረስቶት ጽቡቕ ተቐባልነት ረኺቡ ዘሎ ናይ ዘይቲ ኣድሪ ኣብ መጻኢ ብሰፊሑ ንምዝርግሑ መደብ ከም ዘሎ ብምጥቃስ ዝርከብ ምህርቲ ንሓረስቶት ብዘርብሕ ዋጋ መንግስቲ ክዕድገሎም ምዃኑ ኣረጋጊጹ ክቡራት ተዓዘብትና ድሕርዛ መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ ምክትታልኩም ክትቅጽሉ ደጊመ ብኽብሪ ዕድም መንግስቲ ኢትዮጵያ ምምሕዳር ኣሜሪካ ብ12 ሕዳር ኣብ ልዕሊ ኤርትራ ንዝኣወጆ ዘይሕጋዊ በይናዊ እገዳ ኮኒኑ ሚኒስትሪ ጉዳያት ወፃኢ ኢትዮጵያ ትማል ቀዳም 13 ሕዳር ኣብ ዘውፅኦ መግለጺ መንግስቲ ኢትዮጵያ ናብ ኣህጉራዊ ማሕበረሰብ ዘቕርቦ ጥርዓን ከይሃለዎ ክነሱ ንውሽጣዊ ጉዳይ ኢትዮጵያ ብዝምልከት ኣብ ልዕሊ ኤርትራ ዝተወሰነ እገዳ
ሕጋውነት ከም ዘይብሉ ብምጥቃስ ከምኡ ክገብር ስልጣንን መሰልን ዘለዎ መንግስቲ ኢትዮጵያ እምበር ካልእ ምንም ሓይሊ ከም ዘይኮነ ፍሊጦም እቲ መግለጺ ስዒቡ መንግስቲ ኢትዮጵያ መንግስቲ ኤርትራን ዘላቂ ሰላም ኢትዮጵያ ዕንቅፋት ዝብል እምነት ከም ዘይብሉ ብምንጻር ቀንዲ ስጋኣት ንሰላም ኢትዮጵያን ዞባ ቀርኒ ኣፍሪቃን ጃንዳ ወያነ ምዃኑ ብምርጋጽ ኣህጉራዊ ማሕበረሰብ ንዘራጊ ተግባራት ትሽበራዊ ጉጅለ ብትሪ ዘይምኹናኑ መሊሱ ከም ዘሻዱነ ገሊጾም መንግስቲ ኢትዮጵያ መወዳእታ ዕላማ እገዳ ዘራጊ ተግባራት ንምግዳድ እንድሕር ኮይኑ እቲ በኣሜሪካን ኣህጉራዊ ማሕበረሰብን ክእገድን ልዕልዩ ዝኸይድ ተሪር ስጉምቲ ክውሰደሉን ዝግባእ ሽበራዊ ጃንዳ ወያነ ጥራይ ከም ዝኾነ ኸ ኣስሚሩሎም ኣብ ከተማ ግላስኮ ስኮትላንድ ክካየድ ዝቐንየን ኣስታት 200 ሃገራት ዝተሳተፎን ኣህጉራዊ ዋዕላ ክሊማ ኣዕጋቢ ከም ዘይኮነ ብዝተገልጸ ስምምዕ ተዛዚሙ ኣብዚ ዋዕላ እዚ ብኢንዱስትሪ ዝበልጸጋ ሃገራት ተጠቃምነት ናይቲ ቀንዲ ምንጭ ካርቦን ዝኾነ ከሰል ንምጉዳል ኣብ ስምምዕ እኳ እንተበጽሓ ኣብ ምምዕባል ዝርከባ ሃገራት ግና ነቲ ስምምዕ ዘለዎን ተቃውሞ ገሊጸን ኣለዋ እቲ ስምምዕ ኣብ ምግታእ ክሊማዊ ዋዒ እወታዊ ተራ ክጽዋት ዝኽእል እኳ እንተኾነ ምንጭ ማሕበራዊ ቁጠባዊ እቶተን ኣብ ከሰል ዝምርኮስ ሃገራት ከተግብርኦ ዘሎ ተኽእሎ ጸቢብ ምዃኑ ክኢላታት ብኣግኡ ይእሙት ኣለዉ በዚ ድማ ኣብዚ ንኽልተ ቀነ ዝቐጸለ መበል 26 ኣህጉራዊ ዋዕላ ክሊማ ተበፂሑ ዝበሃል ዘሎ ስምምዕ ኣተባባዒ ካብ ምዃን ሓሊፉ ክውን ክኸውን ከም ዘይክእል ሓያሎ ወገናት ይሕብሩ ኣለዉ ብቁጠባል ዝበልጸጋ ሃገራት ኣብ ምምዕባል ዝርከባ ሃገራት ክሊማዊ ለውጢ ኣብ ምግታእ ዝሕግዘን ፊናንሳዊ ደገፍ ከም ዝገብራ እኳ ኣብቲ ስምምዕ እንተተመባፅዓ ኣቐዲሙ ንተመሳሳሊ መዓላ ዝተኣትወ መብፅዓ ኣብ ተግባር ስለ ዘይወዓለ ተግባራውነቱ ኣጠራጣሪ ምዃኑ ይጥቀስ መበል 27 ኣህጉራዊ ዋዕላ ክሊማ ዝመጽእ ዓመተ 2022 ኣብ ግብፃዊት ከተማ ሻርም ኣሸኽ ክካየድ እዩ ትማሊ 13 ሕዳር ኣብ ኤኳዶር ኣብ ቤት ማሕቡስ ብዘጋጠመ ግጭት ኣስታት 7 ሰባት ከም ዝሞቱ ተቃሊሑ ብሰንክቲ ኣብ ኣውራጃ ጉያስ ኣብ መንጎ ሓይልታት ጸጥታን እስራትን ዝተኸስተ ግጭት 25 ካልኦት ከም ዝቆሰሉን ዋታዊ ዕንወት ከም ዝወረደን ሰመዚ ኤኳዶር ሓቢሮም ኣለዉ እቲ ግጭት እስራት ከምልፁ ኣብ ዝፈተኑሉ እዋን ከም ሰዓበ ሰመዚ ጸጥታ ናይቲ ሃገር ገሊጾም ኣለዉ ኣብ ዝሓለፈ ወርሒ መስከረም ኣብቲ ኣውራጃ ብዘጋጠመ ተመሳሳሊ ግጭት ህይወት ሓያሎ ሰባት ከም ዝጠፍአ ዝተወሱ ጸብጸባት ኣብዚ ዓመት እዚ ኣብቲ ሃገር ብተመሳሳሊ ትርኢታት ልዕሊ 300 ሰባት ከም ተቐትሉ የረድኡ መንግስቲ ኤኳዶር ኣብቲ ተደጋጋሚ ግጭት ዝረኣያሉ ዘሎ ከባቢታት ተወሰኽቲ ሓይልታት ጸጥታን ሰራዊትን ኣዋፊሩሎም ኣብ ህንዲ ምምሕዳር ከተማ ኒው ደልሂ ብሰንኪ ተኸሲቱ ዘሎ ጽዑቕ ብከላ ኣየር ኣብያተ ትምህርቲ ንሓደ ሰሙን ክዕጽዋ ወሲኑ እቲ ስጉምቲ ጥዕና ተምሃሮ ንምሕላው ከም ተወስደ ዝገለጸት ምምሕዳር ነበርቲ ኣብ መዓልታዊ ምንቅስቓሳቶም ጥንቃቐ ከዘውትሩ ጸዊዑ ምምሕዳር ከተማ ኒው ደልሂ ብሰንኪ ብከላ ኣየር ኣብያተ ትምህርቲ ናይ ምዕጻው ስጉምቲ ክወስድ ናይ ፈለማ ምዃኑ ይጥቀስ ከተማ ኒው ደልሂ ምስ ብከላ ኣየር ብዝተሓሓዝ ዝበዝሐ መጠን ሞት ካብ ዝረኣየለን ከተማታት ዓለምና ምዃና ጸብጸባት የረድኡ መንግስቲ ህንዲ ብከላ ኣየር ንምግታእ ኣቐዲሙ ዘውፅኦ ውጥናት ዛጊት ዝጥቀስ ውፅኢት ኣይተረኽቦን ክቡራትን ክቡራንን ሎም ምሸት ዝተዳለወ ዜናዊ መሰናዶና ንምዛም ኣርእስተ ዜናታት ክደግመልኩም እየ ሎሚ ብዝተገብረ ምርመራታት 4 ዜጋታት ብኮሮና ምልካፎም ክረጋገጽ እንከሎ 23 ተፋንዮም 3 ድማ ብሞት ተፈሊዮም ኣማሓዳሪ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ፍዓበት ኣብ ትግባረ መደባት ልምዓትን ተራኮምን ዘተኮረ ርክባት ኣካይዳ ዞባ ማእከል ዝተመርጹ ማሕደርቲ ከባቢ ምምሕዳራውን ልምዓታውን መደባት ንምውርጻጽ ከም ዝሰርሑ ገሊጾም መንግስቲ ኢትዮጵያ ምምሕዳር ኣሜሪካ ብልዕሊ ኤርትራ ንዝኣወጆ ዘይሕጋዊ በይናዊ እገዳ ኾኒኑ ኣህጉራዊ ዋዕላ ክሊማ ኣዕጋቢ ከም ዘይኮነ ብዝተገልጸ ስምምዕ ተዛዚሙ ኣብ ኤኳዶር ኣብ ቤት ማሕቡስ ብዘጋጠመ ግጭት ኣስታት 7 ሰባት ሞቶም ክቡራትን ክቡራንን ዜናዊ መሰናዶና ብዝፈጺምና ኣለና ሰላም ምሽት